በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ስድራ እግዚአብሔር አምላክ ከመይ ከኒኹም ሽምባር ከም ትልምድ ለማዓንቲ ሒዝና መጥና ዘለና ስለምንታይ ናብ ዝኣፍራት እግዚአብሔር እንዛረብ ኣብዚ ርእሲ ክንርኢና ክሳብ ዝመዘ መፈፀምታ ሓቢርኩምና ጽንሑ ሰናይ ምክትታል። ሓደ ሰብ መጽሓፍ ቅዱስና ቃሉ ክገልጾ ብዝኽእል ብኩሉ ርህራሄን ፍቕርን እግዚአብሔር ኣምላኽ ኣቦና ምዃኑ እናሰበኽ እንከሎ ስለምንታይ ናብ ዝኣፍራት እግዚአብሔር ምዝራብ ኣድላይ ኢሉ ክሓትት ይኽእል እዩ። ሰባት ብዛዕባ እቲ ለዋህን መሓርን ዝኾነ ብዓይኑ ኩሉ ምሕረትን ርህራሄን ዝጥምተና እንተትንሳሕና እውን ሓጢኣትና ይቕረ ዝብለልና ኣምላኽና ኩሉ ግዜ ክንዛረብ ክሰምዑና ልሙድ ኮይኑ ኣሎ። ስለምንታይ ናብ ዝኣፍራት እግዚአብሔር ምዝራብ ኣድለየ? እቲ መልሲ ክልተ ዓይነት ሰባት ምህላዎም እዩ። ንሳቶም ከዓ እቶም ሓደ ብፍቕሪ ኣዝዮም ዝጽልዉ ክኾኑ እንከለዉ እቶም ካልኦት ድማ ብፍቕሪ ኣምላኽ ተጠቂሞም ሸለልትነትን ዘይጉድሳትን ዝኾኑ ሰባት እዮም። እቶም ብልቦም ፍቕሪ ኣዝዩ ዝተተንከፈ እንትኾኑ እውን ክልተ ዓይነት ሰባት እዮም። ገሊኦም ንኣምላኽ ብዘፍቅርዎ ብምሉእ ልቦም ብምሉእ ሓይሎም ብምሉእ ፍቕሮም ዝመስሎም ፍቕሪ ኣምላኽ ከዓ ኣብ ህይወቶም ጠብያቶም ንእግዚአብሔር ዘለዎም ተኣዛዝነትን ጉሁድ ዝኾነ ትምኒት ልቦምን ምስ ፍቓድ ኣምላኽ ዝሰማዕ እዮም። እዚ እቲ ሓቀኛ ዓይነት ፍቕሪ እዩ። ኩሉ ሰብ ግና ከምኡ ሓቀኛ ኣይኮነን። እቶም ካልኦት ከዓ ንኣምላኽ ዘፍቅሩ ክንሶም ድልየቶምን ግብሮምን ድልየትን ግብርን ዝጎደሎም ሰባት እዮም። ብፍቕሪ ከም ማሕተም ኣብ ልቦም እምበር ኣብ ቅልጾም ኣይኮነትን። መሃልየ ምዕራፍ 8:6 ቅዱስ ጴጥሮስ ንጎይታ ድሕሪ ትንሣኤ ክሕዶ እንከሎ ከምዚ ዓይነት ሰብ ኣይነበረ። ጎይታይ ንስኻ ኩሉ ትፈልጥ ኢኻ፣ ኣነ ከም ዘፍቅረካ እውን ትፈልጥ ኢኻ። ቀዳማይ ዮሃንስ 21:17 ቅዱስ ጴጥሮስ ንጎይታ ክሕዶ እንከሎ ፍቕሪ ኣምላኽ እምበር ፍርሃትሲ ኣይነበረን ደኾም። ቅዱስ ጴጥሮስ ብምኽንያት እቲ ምስ ጎይታ ኢየሱስ ዝነበሮ ርክብ ነቲ ህዝቢ ፈሪሕዎ ነበረ። ኣብቲ ግዜ እቲ ናይ ቅዱስ ጴጥሮስ ፍርሃት እግዚአብሔር ካብቲ ኣብ ህዝቢ ዝነበሮ ትንእስ ነበረ። ንኣምላኽ ዝነበሮ ፍቕሪ እውን እንተኾነ ኣብቲ ኣጋጣሚ እዚ ፍጽምቲ ኣይነበረትን። ፍቕሪ ፍጽምቲ ነይራ እንተትኸውን ንፍርሃት ሰብ ምሰዓሮ ነይሩ፣ ንጎይታ እውን ኣይምኽሓድን ነይሩ። ቅዱስ ጴጥሮስ ኣብቲ እዋንቲ ኣብ ልቡ ፍርሃት እግዚአብሔር እንተዝነብሮ ነይሩ ኢልና ንሓስብ። እቶም ካልኦት ዓይነት ሰባት ንትርጉም ፍቕሪ ብጌጋ ይትርጉሙ። ንሳቶም ንእግዚአብሔር ብርህራህዩ ከም ዝምለሶም ስለዚ ከዓ ይቕረ ከም ዝብለሎም ከም ዘይቀጽዖምን ይፈልጡ። ብኸምዚ ድማ ፍርሃት የብሎምን ሓጢኣቱን ይሰርሑ። ብኸምዚኣቶም ዝበሉ ሰባት ዝተባላሸው እዮም። ንሳቶም ምስ መሓረ ኣምላኽ እንዳነበርና ክሳብ ዝኾንና ኩሉ ሓጢኣትና ብዘይገድስ ኣምላኽ ኩሉ ሳዕ ይቕረ ይብለልና ስለ ዝኾነ ፍርሃት ክህልወና ከም ዘይብሉ ይሓስቡ። ከምኡውን ምናልባት ኣፎም መሊኦም ይዛረቡ እዮም። ጎይታና ነታ ዘማዊ ሰበይቲ ይቕረ ኢልላ፣ እታ 9 ኣጋንንቲ ዘውፃላ ማርያም መግደላዊት ይቕረ ኢልላ። ማርቆስ 16:9 ንጉስ ናይ እግዚአብሔር ኣምላኽ ንዘኪዮስ ተጋዊ ወይ ተቐባሊ ቀረጽ ተቐቢልዎ እዩ። ሃዋርያ ክኸውን ንማቴዎስ ተጋዊ ሓሪዎ። ንሱ ኩሉ ግዜ ንሓጣን ኣዝዩ ርህሩህ እዩ። ከምዚኦም ዓይነት ሰባት ኣምላኽ ኣብኦም ዘለዎ ፍቕሪ ብጌጋ ይትርጉሙ እሞ ትእዛዝ ከዓ ይፍርሱ። እምበር ብዛዕባ ፍርሃት እግዚአብሔር ምዝራብ ብፍላይ ኣብ ዘለናዮ ዘመን ኣዝዩ ኣገዳሲ እዩ። እዚ ኣርእስቲ ሰብ ፍርሃት እግዚአብሔር ኣጥፊኡሉ ኣብ ዘሎ እዋን ኢና ንዛረበሉ ዘለና። ገለ ሰባት ህልውና እግዚአብሔር ይኽሕዱ፣ ገለ ከዓ ንኣምላኽ ይነቕፉን ይኸስዎን ኣብ ልዕሊ እውን ይጉረምሩ። ገለ ከዓ ብዘይኮነ ፍርሃት ድፍረት ትእዛዝ የፍርሱ ኣለዉ። ስድነት ኩሉ ዓይነት ርኽሰትን ኣብዚ ወለዶ እዚ ዓዚዞም ኣለዉ። ሓጢኣት ኣንጻር ኩሉ ክብርታት ስርዓትን ይለዓል። ከምኡውን መንገዲ እቲ ብዛዕባ ንኣምላኽ ዝፈርሕ ሰብ ድማ ዘይሓፍር ዝተባህለሉ ዓመፀኛ ፍርዲ ይስዕብ። ሉቃስ ምዕራፍ 18:2 ብሓቂ ፍርሃት ዝብል ካብ ልቢ ብዙሓት ሰባት ካብ ንኣሽቱ ከይተረፈ ጠፊኡ ኣብ ዘለወሉ ዘመን ብዛዕባ ፍርሃት እግዚአብሔር ክንዛረብ ይግባአና እዩ። ፍርሃት ኣቦታትና፣ ኣዴታትና፣ መምሃራትና፣ ዓበይቲ ሰባት እውን ሰበ ስልጣን የለን ኣንጻር ዝተፈላለዩ ኣብ ገዛ፣ ኣብ ቤት ትምህርቲ፣ ኣብ ጎደና ኮነ ኣብ ስራሕ ዝርከቡ መምሕዳራት ብተቃውሞ ምትንሳእ ልሙድ ተርእዮ ኮይኑ ኣሎ። ስለዚ ካብ ካልእ ግዜ ንላዕሊ ብዛዕባ ፍርሃት እግዚአብሔር ክንሰርሓሉ ዝግባአና ግዜ ሕጂ እዩ። ገለ ሰባት ፍርሃት እግዚአብሔር ናይ ብሉይ ኪዳን ጥባይ እምበር ኣብ ሓድሽ ኪዳንሲ ናይ ጸጋን ፍቕርን ኪዳን እምበር ብምባል ክቃወሙ ይኽእሉ እዮም። እዚ ግና ጉጉይ ኣተሓሳስባ እዩ። ምክንያቱ እግዚአብሔር ትማልን ሎምን ንዘላለም ንሱ እዩ።
ዕብራውያን ምዕራፍ 13 ቁጥሪ 8 ካብኡ ለውጡ ኾነ ቅንጣብ ቅያር ዝበሃል ነገር የሎ። ያዕቆብ ምዕራፍ 1 ቁጥሪ 17 ኣብቲ ቀደም ዘመን ፍርሃት እግዚኣብሔር ስለ ዝነበረ ኣፍቅር ዝብል ትእዛዝ ከዓ ነይሩ። ንእግዚኣብሔር ኣምላክካ ብኹሉ ልብኻን ብኹሉ ነፍስኻን ኣፍቅሮ ዘዳግም ምዕራፍ 6 ቁጥሪ 5 ኩሎም ኦሪት ነቢያት ኣፍቅር ዝብል ትእዛዝ ተጠርኒፎም ከም ዘለዉ ጎይታና ኢየሱስ ክርስቶስ ተዛሪቡ ማቴዎስ ምዕራፍ 22 ቁጥሪ 44 ሓድሽ ኪዳን ነዚ ፍቕሪ እዚ ከረጋግፅ እንከሎ ብዛዕባ ፍርሃት እግዚኣብሔር እውን ይዛረብ። ጎይታና ኢየሱስ ከምዚ ኢላ ኣሎ ኣነ ግና ንመን ከም እትፈርሑ ከጠንቅቐኩም ነቲ ምስ ቀተለ ኣብ ጋህንን ክድርቢ ስልጣን ዘለዎ ንዕኡ ፍርሁ ንዕኡ ፍርህዎ ለኩም ኣለኹ ሉቃስ ምዕራፍ 12 ቁጥሪ 5 ወንጌል ማቴዎስ ምዕራፍ 10 ቁጥሪ 28 እምበር ጎይታና እንተፍርሃት እትብል ቃል ኣብ ሓደ ትእዛዝ 3 ሳዕ ደጊምዎ ኣሎ። ጎይታ ንዓኻትኩም ዓርኹተይ ይብለኩም ኣለኹ ሉቃስ ምዕራፍ 12 ቁጥሪ 4 ብምባል ጀሚሩ። ስለዚ ፍቕሪ ንፍርሃት ብፍጹም ኣይትጻረራን። ቅዱስ ጴጥሮስ ንኹሉ ሰብ ከምዚ ኢሉ ይምዕድ ኣብ ዘበንግሽነትኩም ብፍርሃት ንበሩ ቀዳማይ ጴጥሮስ ምዕራፍ 1 ቁጥሪ 17 እንተን ኣንስቲ እውን ነቲ ሰናይ ግብርኽን ብፍርሃት ኣሰኒኽን ግበሮ ኢሉ ይምዕደን ቀዳማይ ጴጥሮስ ምዕራፍ 3 ቁጥሪ 2 ቅዱስ ጴጥሮስ ከምዚ ኢሉ ኣብ ላዕሊ ዝረኣነዮ ብልዙብ ኣዘራርባ ብዛዕባ ፍርሃት እግዚኣብሔር ተዛሪቡ ኣሎ። ቅዱስ ጳውሎስ ግና ከምዚ እናበለ ይገልጹ ፍርሃትን ራዕድን ምእንቲ ናይ ገዛ ርእስኹም ድሕነት ስርሑ ፊልጵስዩስ ምዕራፍ 2 ቁጥሪ 12 ስለዚ ቅዱስ ጳውሎስ ንፍርሃት ካብኡ ብዝኸበደ ራዕዲ ዝብል ቃል ወሲኹሉ ኣሎ። እቲ ብዛዕባ ፍርሃት ዝቐርብ ዝነፀረ ኣብ ሓድሽ ኪዳን ዝርከብ ናይ መጽሓፍ ቅዱስ ጥቕሲ እቲ ጳውሎስ ኢልዎ ዘሎ እዩ። ንሱ ከዓ ኣምላኽ እናፈራሕኻ ብቅድስና ፍጹማት ኩኑ ካልኣይ ቆሮንቶስ ምዕራፍ 7 ቁጥሪ 1 ቅዱስ ይሁዳ እውን ንገሊኦም ነቶም ዝጠራጠሩ ኣረድዎም ንገሊኦም ካብ ሓዊ መንጢልኩም ኣናግፎም ንገሊኦም ድማ ነቲ ብትምኒት ስጋ ዝረኸሰ ክዳን ከዓ እናጸላእኹም ንርእስኹም እናፈራሕኹም ደንጉጽሎም በለ ይሁዳ ምዕራፍ 1 ካብ ቁጥሪ 22 ክሳብ 23 ስለዚ ፍርሃት እግዚኣብሔር ከም መሳርሒ መንፈሳዊ ኣገልግሎት ንምድሓን ነፍስና ክንጥቀመሉ ከም እንኽእል ንዕዘብ ኣለና። በዚ ፍርሃት እዚ ንገሊኦም ዝድንግጸሎም ንገሊኦም ድማ ይነዱ ካብ ሓዊ መንጢልና ነውጾም። ኩሉ ሰብ ሓደ ኣይኮነን ብርግጽ ገለ ድማ ካብ ፍርሃት እግዚኣብሔር ይጥቀሙ እዮም። በዚ መንዘር ድማ ቅዱስ ጳውሎስ ንጢሞቴዎስ ወዱ ነቶም ሓጢኣት ዝገበሩ ከዓ እቶም ካልኦት ምእንቲ ክፈርሑ ኣብ ቅድሚ ኩሉ ገስጾም በሎ ቀዳማይ ጢሞቴዎስ ምዕራፍ 5 ቁጥሪ 22 እዚ ከምዚ ዝበለ ናይ ፍርሃት ሜላ ሓናንያን ሰጲራን ኣብ ዝተቖፀሉ እዋን ጠቃሚ ነበረ። ልክዕ ከምቲ ሓናንያን ሰጲራን ዝፈጸሙ ሓጢኣት ብኻልኦት እንተደገመ ነይሩ። እንተኾነ ግን ኣብ ግብረ ሐዋርያት ከም ተጠቒሱ ከም ዘሎ ቅዱስ ጴጥሮስ ብኸቢድ ምስ ቀፅዖም ኣብ መላእ እታ ቤተ ክርስቲያን ኣብቶም ነዚ ነገር ዝሰምዑ ዘበሉ ኩሎም ከዓ ዓብዪ ፍርሒ ኾነ። እዚ ፍርሒ እዚ እታ ቤተ ክርስቲያን ካብ እትምስረት ጀሚሩ ዝተረጋግአን ጽቡቕን ኣካይዳ ንክህልዋ ሓጋዚ ነይሩ። ብኸምዚኣ ከዓ ቤተ ክርስቲያን ካብታ ቀዳመይቲ መዓልታት ሒዛ ኣብ ትምህርታ ጸኒዓ ዝነበረት። ስለምንታይ ዳ ገለ ሰባት ኣብ መንጎ ትምህርቲ ብሉይ ኪዳን ሓድሽ ኪዳንን ክፈላለዩ ዝፍትኑ? መጽሓፍ ቅዱስ ሓደ ኣካል ዳ ኣይኮነን? ብመንፈስ ኣምላኽ ዝተጻሕፈ ቅዱስ መጽሓፍ ንትምህርቲ ተግሳጽ ንምእራም ቁኑዕ ናብራ ምርባሕ ይጠቅም። ካልኣይ ጢሞቴዎስ ምዕራፍ 3 ቁጥሪ 16 ኣምላኽ ብሉይ ኪዳን ከምኡ ከዓ እቲ ኣምላኽ ሓድሽ ኪዳን ዝኾነ ንሱ ሓደ እዩ፣ ንሱ ኣይልወጥን እዩ። ኣምላኽ ንሓጢኣት ክጽብጽቦ እንከሎ ኣብ ብሉይ ኪዳን ተሪር ኣብ ሓድሽ ኪዳን ከዓ ፎኪስ ጌርና ኣይንሕሰቦ። ሓጢኣት ብርክሰቱ ኩሉ ግዜ ሓደ እዩ፣ ኣምላኽ ድማ ብጽድቁ ኩሉ ግዜ ሓደ እዩ። ምክንያቱ ኣብ ክልቲኡ ኪዳናት ኣምላኽ ብኩሉ ነገር ሰናይን ቅዱስን ፍትውን ስለ ዝኾነ። ስለዚ ብሉይ ኪዳን ናይ ፍርሃት መቕጻዕትን ሓድሽ ኪዳን ጥራይ ከዓ ናይ ጸጋን ፍቕርን ኪዳን ኣይኮነን። ፍርሃትን ሓጎስን ኣብ ክልቲኡ ኪዳናት ኣለዉ። ነቶም ዝኣምኑ ብእምነት ጸኒዖም ዝነብሩን ሓጎስ እዩ፣ ነቶም ዘይኣምኑን ካብኡ ርሒቖም ዝነብሩን ድማ ፍርሃት እዩ። ብሉይ ኪዳን ናይ ራዕድን ፍርሕን ኪዳን፣ ሓድሽ ኪዳን ድማ ናይ ተስፋ ኪዳን ኣይኮነን። ፍርሃትን ተስፋን ኣብ ክልቲኡ ኪዳናት ኣለዉ። ከም ኣብ ሓድሽ ኪዳን ጽቡቕ ፍረ ዘይፍረ ዘበለ ኩሉ ኦም ይቆረጽ ናብ ሓዊ ድማ ይደርበ ዝበሎ ተጻሒፉ ኣሎ ማቴዎስ ምዕራፍ 3 ቁጥሪ 10 እግዚኣብሔር ባህር ናይ ሰብ ይፈልጥ፣ ፍርሃት ንባህሪ ጠቃሚ ኣድላይን ምዃኑን ይፈልጥ እዩ እሞ ብዛዕባ ፍርሃት ኣብ ክልቲኡ ኣብ ብሉይ ኪዳን ኣብ ሓድሽ ኪዳንን ተዛሪቡ ኣሎ። ኣብ ብሉይ ኪዳን እግዚኣብሔር ኣምላኽ ንፍርሃት ሰባት ንምርዓድ ጥራይ ዘይኮነስ
ኣብ ዛዕባታትን ፍቕርን ጸጋውን ተዛሪቡ ኣሎ። ኣብ መጽሓፍ ቅዱስ ኣብ መዝሙረ ዳዊት ብኸምዚ ዝስዕብ ተጻሒፉ ኣሎ። ንእግዚአብሔር እንቶም ዝፈርሕዎ ሚስጥር ይገልጸሎም ኪዳኑ እውን የፍልጦ። መዝሙረ ዳዊት ምዕራፍ 25 ቁጥሪ 14 እግዚአብሔር እንቶም ዝፈርሕዎ ይሕልዎ። መዝሙረ ዳዊት ምዕራፍ 36 ቁጥሪ 18 መልአክ እግዚአብሔር ኣብ ዙርያ እቶም ዝፈርሖ ይሰፍር ካብ ድንገት ከዓ ይናግፎ። መዝሙረ ዳዊት 34 ቁጥሪ 7 ብሓቂ ምድሓን ነቶም ዝፈርሕዎ ቀረቦም እዩ። መዝሙረ ዳዊት ምዕራፍ 85 ቁጥሪ 9 ምሕረቱ ኣብ ልዕሊ እቶም ዝፈርሕዎ ዓብዪ እዩ። መዝሙረ ዳዊት 103 ቁጥሪ 11 እግዚአብሔር ንዝፈርሕዎ ይርህሃሎም እዩ። መዝሙረ ዳዊት ምዕራፍ 103 ቁጥሪ 13 ኣብ መጽሓፍ ኤርምያስ እውን ንምሉእ ህይወቶም መራሒ ዝኾኖም ዕላማ ክህቦም እየ ንርእሶም ብድሕሪኦም ከዓ ንደቆም ድሓን ምእንቲ ክኾኑሎም ኩሉ ግዜ ከም ዝፈርሑ ክገብሮም እየ። ንዓኣቶም ሰናይ ካብ ምግባር ከም ዘይጥሕሱ ናይ ዘለኣለን ኪዳን ኣተዎ ኣሎ። ካባይ ከም ዝበሉ ከዓ ፍርሃት ኣብ ልቦም ክሕድር እየ ተባሂሉ ተጻሒፉ ኣሎ። ኤርምያስ ምዕራፍ 32 ካብ ቁጥሪ 39 ክሳብ 40 ኣብ ሓድሽ ኪዳን ፍርሃት እግዚአብሔር ምስ ጽድቂ ዝተኣሳሰረ ኮይኑ ዘይምፍራሕ ድማ ምስ ሓጢኣት ዝተኣሳሰረ እዩ። ናይ ሎማዓንቲ ሒዝንየ ዝመፀና መደብ ንዝመስል ኣብ ቀጻሊ ብካልእ ትሕዝቶታት ንዛኸብ ካልኣይ ክፋሉ ምንጭ ፍርሃት እግዚአብሔር ዝብል ክንቀጽል ኢና። ፍርሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር